ኩን። ኣብዛ ዋጭዋጭታን ሰበድበድን ዝበዝሓ ዓለም ርግእ ኢልካ ተመላለስ። ኣስተውዒሎም ዝጓዓዙ ሰባት ሓጎስ ከስተማቕሩ ይሽገሩን እዮም እሞ፣ ንጉዕዞኻ ምስትውዓል ወስኸሉ። ትደልዮን ትብህጎን ባዕሉ ከም ዘይመጽእ ፈሊጥካ ድማ ጉዕዞኻ ቀጽል። ኮፍ ዝበለ ኣይበጽሕን እዩ። ትደልዮ ንምርካብ ንውሓት መንገዱ ብዘየገድስ ካብ ምኻድ ኣይተቋርጽ። ኣብቲ ውረድ ደይብ ዝበዝሖ ጉዕዞኻ ዕንቅፋት ከም ዘጋጥመካ ኣሚንካ ተስፋ ተቐበል። ተስፋ ዘለዎም ሰባት ብርሃን ዓለም ተባሂሎም እዮም እሞ፣ ካብቶም ብደዎም ከለዉ ዝሞቱ ከይትኸውን ተጠንቀቕ። ተስፋ መግቢ ናይ መንፈስ እዩ። ስለዚ ንመንፈስካ ተስፋ መግባ። ሽዑ ርሑቕ ዝመስለካ ቀረባ፣ ከቢድ ዝመስለካ ድማ ቀሊል ክኸውን እዩ። እቲ ዘይብጻሕ ዝመስል ድማ ክትበጽሖ ኢኻ። ተስፋኻ ንኻልኦት ሰባት ሓበዩ እሞ፣ ዝተጸገሙ ሰባት ረጊጽካዮም ኣይትሕለፍ። ክትዛረብ ከለኻ ቃላትካ ረኣዮ። ብዙሓት ሰባት ብሰንኪ ደረቕ ዝኾነ ቃላት ህይወቶም ኣሕሊፎም ስለ ዝኾኑ፣ ብሰንኪ ቃላትካ ተስፋ ሰባት ከይተባኽን ኣስተውዕል። ተመን መርዚ ኣለዎ፣ መርዙ ድማ ይቐትል እዩ። ቃላትካ ልክዕ መርዚ ተመን እዮም። ስለዚ ጥንቃቐ ክሓተካ እዩ። ብቓላትካ ሰባት ክትቀትልን ካብ ሞት ክትመልስን ዓቕሚ ከም ዘለካ ኣሚንካ ንብዙሓት ኣርኣያ ክትከውን። ጽቡቕ ግበርን ጽቡቕ መገድን እሞ ተኸተል፣ ብዙሓት ሰባት ክስዕቡኻ እዮም። ብዙሕ ኣይትዛረብ፣ ብዙሕ መስተውዓልን ሰማዕን ግና። ምስማዕ ንፍልጠትካ ክብ ከብሎ እዩ። ቂንጠ ሚንጢ ካብ ዝዛረቡ ሰባት ርሓቕ፣ መኻይድኻ ድማ ምረጽ። ኣብዛ ጽብቕቲ ዓለም ሓደ ንምክሓሉ፣ ብእኡ እውን ንኣምን ፍቕሪ እዩ እሞ፣ ፈቃር ኩን። ስለምንታይ ካልኦት ሰባት ዘየፍቅሩኒ ኢልካ ምሕሳብ ኣቋርጽ። ከምቲ ካልኦት ሰባት ከፍቅሩኻ ኣብ ሓንጎልካ ትስእሎ፣ ንገዛእ ርእስኻ ከምኡ ጌርካ ኣፍቅር። ብድሕሪኡ ፈቃራት ሰባት ከም ኣፍላግ ናባኻ ክውሕዙ እዮም። ነብስኻ ትደልዮ ግበረላ። ቅድሚ ካልኦት ሰባት ምፍቃርካ ድማ ገዛእ ርእስኻ ፍቶ። እቲ ንገዛእ ርእሱ ዘየፍቅር ካልኦት ሰባት ከፍቅር ዓቕሚ የብሉን እውን ተባሂሉ እዩ። ሓጎስ ካብ ምሃብ ስለ ዝምንጩ ለጋስ ኩን። ብርእሱ ዝሓደረን ኩሩዕን ሕቡንን እዩ። ካብ ሰባት ቁራስ እንጀራ ኣይትጸበ። ድኻ ከይትኸውን ከኣ ኣንጊህካ ተስእ። ኣዕዋፍ እኳ እንጀረአን ክኣርያ ወጋሕታ ከም ዝወፍራ ፍለጥ። ጻጸ ደቂቕ ፍጥረት እዩ። ኣብ ዓለም ግና ከም ጻጸ ጻዕራም የለን። ስለዚ ትህኪት ኣብ ዝስምዐካ ንጻጸ ዘክር። ክትመውት ከም ዝኾንካ ዘክር እሞ ክትነብር ኢኻ። ተንኮል ንመንፈስካ ስቓይ ስለ ዝኾነ ተንኮለኛ ኣይትኹን። ተንኮለኛታት ሰባት ንገዛእ ርእሶምን ነቶም ኣብ ዙርያኦም ዘለዉን ስቓይ ስለ ዝኾኑ፣ ተንኮልካ ሰባት ከየሳቒ ተጠንቀቕ። ጎራሕ እውን ኣይትኹን። ጎራሓት ሰባት ሓመድ እዩ ስንቆም። ትዕቢት እቲ ቀዳማይ ንውድቀት ዝመርሕ ስለ ዝኾነ፣ መንፈስካ ብትዕቢት ከይተሓዝ ኣስተውዕለሉ። ትዕቢተኛታት ብትዕቢቶም ክወድቁ እዮም፣ ዝዘርእዎ ድማ ፍረ ኣይክህብን እዩ። ትሕትና ይሃልኻ። ኣብ ደቂ ሰባት ዘለካ ኣረኣእያ ድማ ሓደ ይኹን። ትሑታት ሰባት ፍረ ምድሪ ይበልዑ፣ ኣብ ጸጽባሕ ድማ ገጾም ይፍክዑ። መንፈሶም ኩሉ ሻዕ ሕጉስ እዩ፣ ይቕሬታ ክሓቱ ኸኣ ኣይፈርሑን። ንሳቶም ተባዓት እዮም፣ ትሕትናኦም ድማ ሓቀኛ ትሕትና እዩ። ተሪር ምዃን ኣዝዩ ጽቡቕ ምዃኑ ክትፈልጥ ይደሊ ኣሎ። ኣብ ምንታይ ተሪር ትኸውን ግና መርምር። ነቓጽ ኣይትኹን። ነቓጻት ሰባት ካልኦት ሰባት ኣይቀርብዎምን። ኩሉ ሰብ ክፈትወካ ኸኣ ትጽቢት ኣይትግበር። ኩሉ ዝቐርበካ ዓርክኻ ስለ ዘይኮነ፣ ደጊመ መኻይድኻ ምረጽ ይብለካ ኣሎ። እዛ ዓለም ጽብቕቲ ስለ ዝኾነት ብዙሕ ነገር እዩ ዘለዋ። ንስኻ ግና ነየናይ ትስዕብ ርግእ ኢልካ ሕሰበሉ። ደድሕሪ ሓደሽቲ ኣይትጉይ፣ ህይወትካ ትርጉም ከይትስእነሉ። ሓጎስ ካብ ነገራት ከም ዘይርከብ ከኣ ክሕብረካ ይፈቱ። ንነብስኻ ብፍልጠት ኣዕብያ፣ ሽዑ ደናቑር ድንቁርናኦም ገሊጽካ ስለ ትነግሮም ክጸልኡኻ እዮም። ለባም ኩን፣ ዓያሹ ልቦናኻ ስለ ዘቕንኦም ክቐትሉኻ ክደልዩ እዮም። ፍትሓዊ ኩን እሞ፣ ዓመጽትን ረገጽቲ ሕግን ጨፍለቕቲ ሰባትን ክሃድኑኻን ከጸልሙኻን፣ ካብ ሓቂ ዝረሓቐ ዘረባ ዘሪኦም እውን ምስ ህዝቢ ከባእሱኻን እዮም። ሓቂ ተዛረብ፣ ዓይንኻ ዝረኣዮ ድማ ኣይትረስዓዮ። እቶም ሓሰውቲ ኸኣ ነዚ ክርእዩኻ ክጽየኑኻ እዮም። እዚ ተንብቦ ዘለኻ ኣብ ዓለም ዝረአ ስለ ዝኾነ ከጋጥመካ እዩ። ስለዚ ኣየሓድስካ። ከመይ ጌርካ ትሰግሮ ግና ሜላ ከድልየካ እዩ። ጥበብ። ጥበበኛታት ነዚ ኩሉ ይስዕርዎ እዮም እሞ፣ ጥበበኛ ኩን።